ከመይ ቀኒኹም? ከመይ ኣርፊድኩም? ዝኸበርኩም ተዓዘብቲ፣ ሰሙናዊ ኣብ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ዝሓለፈ ሰሙን ዝተዛዘመ ዙር ሩዋንዳ ናይ 2015 ብምስታፍ ጽቡቕ ውጽኢት ሒዛ ናብ ሃገራ ከም ዝተመለሰት ኣብ ማዕከናት ዜና ተኸታቲልኩሞ ኣለኹም። ናይ ሎሚ ኩርናዕ ዛዕባና ካብዚ ኣርእስቲ እዚ ዝወጽእ ኣይክኸውንን እዩ። ዕዱማትና ድማ ኣሰልጣኒ ናይቲ ሃገራዊት ጋንታ ዮናስ ዘካርያስ፣ ከምኡ እውን ኣብቲ ውድድር ኣንበሳ ዓቐበት ኮይኑ ዝተሸለመ ተቐዳዳማይ ኣማኑኤል ገብረእግዚኣብሄር እዮም። ክልቴኹም ዕድሜና ኣኽቢርኩም ኣብ ስቱድዮና ምምጻእኩም ብስም ተዓዘብቲ ኣዝየ የመስግን። የቐንየልና። ዮናስ፣ ሩዋንዳ ከመይ ነበረ? ጽቡቕ፣ ብጣዕሚ። ጽቡቕ። ምናልባት እዛ ሃገራዊት ጋንታ እዚኣ ኣብዚ ዓመት እዚ ንኤርትራ ካብ ዝወከላ ሃገራውያን ጋንታት እታ ዝሓየለት ክትከውን ከም እትኽእል ብብዙሕ መምዘኒታት ይግለጽ ነይሩ እሞ፣ በዚ መንጽር ክንሪኦ እንከለና ዘካየድኩሞ ምድላዋት እንታይ ይመስል ነይሩ ነዚ ውድድር እዚ? ምኽንያቱ ብዙሕ ነገራት ሃገራዊ ፌደሬሽን ከበግሰኩም ከሎ ከቢድ ሓላፍነት ኣሰኪሙ እዩ በጊሱኩም መስለኒ። እወ፣ መጀመርታ የቐንየልና ሚኒስትሪ ዜና። ቀጺለ ኣብቲ ሕቶኻ ክምለስ፣ ናይ ብሓቂ እዛ ሃገራዊት ጋንታ በቶም ኣለዉ ዝበሃሉ ብሰዓት እዚ ተቐዳደምቲ ዝቖመት ሃገራዊት ጋንታ እያ። ልክዕ ከምኡ ስለ ዝኾነት ከኣ ነቲ ዝጸንሓና መድረኻትን ቦታን ተዋጺኣቶ መጺኣ ማለት እዩ። ምኽንያቱ ከም ካልኦት ንኣሽቱ ተጻወትቲ፣ ካብዚኦም ዝንእሹ ተጻወትቲ ሒዝና ነርና ተትኾን፣ ምናልባሽ እቲ ጸወታ ምበርትዓና ነይሩ። ምኽንያቱ እቲ ጸወታ ኣባናን ኣብ ሩዋንዳን ብምንባሩ ናይ ብሓቂ ሓያል ፈተነን ሓያል ተጽዕኖን ዝነበሮ ውድድር እዩ። ከምቲ ዝበልካዮ ከኣ እዛ ውድድር እዚኣ ንወርልድ ሻምፒዮን፣ ንኦሎምፒክ ተሰጋግረና፣ ደረጃና ትሕልወና ብምንባራ ኣዝያ ኣሰካፊትን ሓያልን ነይራ። ሕጂ ነቲ ውድድር ምዕዋት ጥራሕ ዘይኮነ እውን እንኮላይ እቲ ነጥብኻ ዓቂብካ ንኦሎምፒክ 2016 ብራዚል ዝካየድ ናብኡ ንምስጋር ነጥቢ ንምሕላው እዩ ነይሩ። ስለዚ ብግቡእ ተልእኾኣ ሃሪማ ተመሊሳ ማለት እዩ። ጽቡቕ። ምናልባት ሕጂ እቲ ነጥቢ ምሕላው ምናልባት ሩዋንዳ ንኸይተርክበና እዩ ነይሩ እቲ ዕላማ። ብሉጻት ተቐዳደምቲ ኢኹም ሒዝኩም ከይድኩም፣ እቲ ዘካየድኩሞ ምድላዋት ኣብዚ ሃገር ከመይ ይመስል ነይሩ? እወ፣ እቲ ምድላዋትና ቁሩብ ሕጽር ዝበለ ነይሩ፣ ግን ብሓፈሽኡ እቶም ተጻወትቲ ነናቶም ምድላዋት ስለ ዝነበሮም ብዙሕ ኣሰካፊ ኣይነበረን። ኣሰካፊ ዝገብረካ ነገር ተነይሩ፣ እዞም ተጻወትቲ እዚኦም ካብ ሃገር ወጻኢ እዮም ክጻወቱ ጸኒሖም። ብሕልፊ እቶም ሰለስተ ናይ ሳውዝ ኣፍሪቃ፣ ኤማ ኸኣ ኣብ ቤልጂም። እዚኦም ኣርባዕቲኦም ተጻወትቲ እዚኦም ብጀካ ኣሮን ገዲፍካ ማለት እዩ። ኣሮን ኣብ ውሽጢ ሃገር ስለ ዝጸንሐ ምስቲ ናይ ሩዋንዳ ቅርጺ መሬት ዝሰማማዕ ቅርጺ መሬት ስለ ዘለናን ከምኡ ዓይነት ውድድር ስለ ዘካየድናን ስክፍታታት ኣይነበረን። ኣብቶም ካልኦት ተጻወትቲ ግን ደቡብ ኣፍሪቃ ተኸድካ ዋላ ቤልጂም ተኸድካ ኣብ ጎልጎል እዮም ልምምድ ክሰርሑ ጸኒሖም። ስለዚ ኣብኡ ስክፍታታት ነይርና። ኣብቲ ዝነበራና ናይ ሸሞንተ መዓልቲ ልምምድ ድማ ኣብተን ዓቐበት ዘተኮረ፣ ንዕኡ ንምምሕያሽ ዘተኮረ ልምምድ ጌርና ብተዛማዲ ኣብቲ ዝሓሸ ኮንዲሽን ኮይንና ከድና ማለት እዩ። ጽቡቕ፣ ምናልባት እዛ ናይ ምድላዋት ብሰፊሑ ክንዘራረበላ መታን ኣማኑኤል ናባኻ ክመጽእ፣ ከም ተቐዳዳማይ ናይ ብሓቂ ኣብ ኣህጉራዊ ውድድራት ካብ ትሳተፍ ኣይወሓደን እሞ፣ ነዛ ውድድር እዚኣ፣ ነዛ ሩዋንዳ ዝኸውን ውድድራት ወይ ምድላዋት ከመይ ነይሩ? ማለት ምድላዋተይ እኳ ዋላ ንሩዋንዳ ኢለ ኣይኮንኩን ተኣሽሙ ትገብር ነይረ፣ ዋላ ቅድሚኡ እውን ማለት ንዚ ኣብ ቅድመይ ዘሎ ጸወታታት ፊት ኮይነ ንክጸንሕ ኣብ ዝገብሮ ዝነበርኩ ትሬን ዋላ ብጸወታ ዝያዳ ካብ ቤልጅም ምስ ከድኩ ማለት እዩ ብዙሕ ጸወታታት ተጻዊተ እየ። ከባቢ 2500 ገለ ድኸውን ናይ ጸወታ ማለት እዩ ኣብ ውሽጢ ክልተ ወርሒ። ስለዚ ሲ ጽቡቕ ነይሩ እቲ ምድላዋት፣ ዝያዳ ኣብ ቤልጅም ኮይነ እየ ደሰላስሎ ነይረ ማለት እዩ። ጽቡቕ። ዮናስ፣ ብመንጽር ቁመና ኩሎም ኣብ ተመሳሳሊ ብቕዓት ዶ ነይሮም? ሕጂ ውድድር ኣብ ነካይደሉ ዘለና ግዜ ሓደ ክትሰርሓሉ፣ ነቲ ሓደ ክሃልኽ ንቡር እዩ፣ ኩላኻ ክትዕወት ስለ ዘይትኽእል። ስለዚ በዚ መንጽር ክንሪኦ ከለና ሲ ቁመናኦም ናይ ብሓቂ ኣብ ሓደ ከባቢ ዶ ነይሩ? እወ፣ ቁመናኦም ኣብ ሓደ ነይሩ፣ ግን ኩሉ ግዜ እቲ ብልጫ ዘይተርፍ ነገር እዩ። ሰብ ኮንካ ካብ ሰብ ሲ ኣብ መዓልቲ እውን፣ ኣብ መዓልታት ዘይኮነስ ኣብ ሓንቲ መዓልቲ እውን ብልጫ ኣላ። ኩሉ ግዜ ናይ ሓደ ሰብ ፊት ውዕል፣ እቲ ሓደ ከዓ ፊት ከይውዕል ይኽእል። ኩሉ ግዜ ግን ንመን ኣበይ ተድምዓሉ፣ ንመን ከ ኣበይ ተስርሖ እዩ እቲ ወሳኒ። ነማኑኤል ኣብቲ ናይ ዓቐበት እንድሕር ኣስሪሕናዮስ ንተስፎም ወይ ንመትከልሲ ኣብ ብጫ ማልያ ክነጻወቶም ምዃንናስ ርዱእ ነይሩ። እንድሕር ብቴክኒክ ተኣሽሙ መጺኻ ካብዞም ሰለስተ እዚኦም ኢኻ ብጫ ማልያ ክትጻወት ትኽእል ማለት እዩ። ከምኡ ዓይነት ስታይል ሒዝና ኢና ኣቲና፣ ከም ብመጀመርቱ ወይ መትከል ወይ ተስፎም ወይ ኣማኑኤል። እዞም ሰለስተ ሰባት እዚኣቶም ጎልጎል ክኸዱ ክእሉ፣ ዓቐበት ክድይቡ ክእሉ፣ ስፕሪንት ክድይቡ ክእሉ። ብጫ ማልያ ዝጻወተልካ ከዓ ነዘን ሰለስተ እዚአን ዘማልእ ሰብ እዩ ማለት እዩ። ሜሮን ተሸመ ተሪኢኻዮ፣ ከምቲ ዝድለ ከምኣቶም ልክዕ ዓቐበት ኣይድይብን እዩ። ኣድማዒ እዩ፣ ሰራሒ ተጻዋታይ፣ ንፉዕ ተጻዋታይ፣ ግን ኣብ ቦትኡ ስፕሪንት ናይ ጎልጎል እንድሕር መፂኡ ፈትያ ፀሊኣ እታ ጋንታ ከዓ ንሜሮን ተሾመ እያ ትሰርሓሉ ማለት እዩ። ምክንያቱ እሱ እዩ ብልጭኡ። ሕጂ ከምዚ ዓይነት ስታይል ሒዝና ስለ ዝኣተና ናይ ብሓቂ እቲ ተልእኾና ዕዉት ነይሩ። ንሜሮን ኣብቲ ንደልዮ ግዜ ከም ድዕወት ጌራቶ እያ እታ ሃገራዊት ጋንታ። ሜሮን ከዓ ነቶም ናይ ዓቐበት ከዓ ስጋዕ ኣብቲ መጨረሻ ኣብ ምብፅሑ ከዓ ዓቢ ግደ ነይርዎ ማለት እዩ። ስለዚ ከምዚ ዓይነት በታ ብልጫኦም በታ ነናቶም ብልጫ እንዳሰራዕና መዓልታዊ እንተኣሽሙ እንዳገበርና ንኸይድ ስለ ዝነበርና እዚ ዝሓሸ ተኣሽሙና ነይሩ። ሕጂ ምናልባት ኩልና ከም ንፈልጦ ኣብ ሩዋንዳ ዝካየዱ ውድድራት ዓቐበት ዝመልኦ እዩ ማለት እዩ። ከባቢ 90 ሚእታዊት ኣብ ዓቐበት ክትፃወት ምዃንካ ፈሊጥካ ኢኻ ትኸይድ። ስለዚ በዚ ንዕኡ ትኸውን ጋንታ ዶ ሒዝኩም ኬድኩም? ገለገለ ርእይቶታት ኣሎ። ክስቶ ክስቶ እንተዝኸይድ፣ ክስቶስ ኣብ ዓቐበት ዝያዳ የድምዕ እንድዩ ኣብዛ ውድድር እዚኣ እንተዝኸውን ነይሩ ዝብሉ ርእይቶታት ኣለዉ። እወ፣ ሕጂ ድሕሪት ምልስ ኢለ ክዛረብ ብዙሕ ኣይደልን። ምክንያቱ እታ ሃገራዊት ጋንታ ንዓይ ቆይማ እያ ጸኒሓትኒ። ሳምሶም ሰሎሞን ዋላ ኣብ ሬድዮ ድማ ከምኡ ኢሉ ቃለ መጠይቕ ገይሩ ነይሩ ኢሎምኒ። እሱ ከም ደቆማ ነታ ሃገራዊት ጋንታ ተዛሪቦ። ግን ብድማዕነት ብተኣሽሞ ክትሪኦ ከለኻ እቶም ተፃወትቲ ፕሮፌሽናላት ስለ ዝኾኑ ዝግብኦም ክገብሩ ከም ዝኽእሉ ርዱእ ነገር ስለ ዝኾነ ገይሮም ከዓ እቲ ዝግብኦም። ከም ኣቃውማ እንድሕር ሪኢኻ ግን እዛ ሃገራዊት ጋንታ እዚኣ መን ኣበይ የድምዕ ንመን ከዓ ኣበይ ተሰልፎ እውን ከዓ በቦቶም ምስክዖም ከዓ ኣገዳሲ ጉዳይ ዝነበረ ኮይኑ ይስማዓኒ ኣነ። ምክንያቱ ከም ዝበልኩኻ እቲ ናይ ምድላዋት ግዜ ሓፂር እዩ ነይሩ። ኦልሬዲ ኣብቲ ሰዓት እቲ ኮንፈርም ጌርካ ትብገሰሉ ሰዓት እምበር ምድላዋትካ ትጅምረሉ ሰዓት ኣይኮነን። ስለዚ እታ ሃገራዊት ጋንታ ከምዚ ዓይነት ንእሽተይ ፀገማት ነይራታ፣ ናይ ልምምድ ብግቡእ ዘይምግባር ማለት እዩ። ከም ተወሳኺ ከምቲ ዝበልኩኻ ግን ፕሮፌሽናላት ስለ ዝኾኑ ኣብ ድእተኻዮ መእቲኻዮ ነቲ ፀወታ ኣንቢቦም ባዕሎም ናይ ምቕያር ተኽእሎታት ዘለዎም ተፃወትቲ ስለ ዝኾኑ ከዓ ብዙሕ ኣየሰክፈካን እዩ ማለት እዩ። ፅቡቕ። ኣማኑኤል፣ ምናልባት ንሕና ዋላ ተዓዘብቲ ብዛዕባ ጋንታኹም ቤልጅማዊት ክለብ T20 ብዙሕ ኣፍልጦ ዘለና ኣይኮናን እሞ እስከ ኣላልየና በዛ ጋንታ ምስቲ ናይ ቱር ሩዋንዳ ፀኒሕና ሓዋዊስና ክንሪኦ መታን። ዋው፣ ማለት C20 ዳርጋ ናብ ናይ 2 ዓመት ዕድመ ዘለዋ ጋንታ ማለት እያ፣ ናይ ቤልጅም እያ። ኣብ ተኣሽሙ እያ ትርከብ። ካብ ብራስለስ 200 ኪሎ ሜተር ርሒቃ ትርከብ ብሩጅ ዝበሃል ቦታ እያ ትርከብ ማለት እዩ። ከባቢ 15 ተፃወትቲ ኣለዋ፣ 15 ተፃወትቲ ኣለዋ። ዝበዝሑ ትሕቲ 23 ዓመት እዮም። ዝያዳ ፀወታታታ ኣብ ቤልጅም እዩ፣ ክላሲክ ፀወታታት እያ ትፃወት። ስሕት ስሕት ኢላ እውን ትወፅእ፣ ኣብ ዓዲ ጥልያን፣ ፍራንስ ገለ ትኸይድ እያ። ኣብ ኣፍሪቃ እንድሕር ኮይኑ ከዓ ኣብ ኣልጀርያ ትኸይድ እያ ማለት እዩ። ከምዚኣ እታ ጋንታ ማለት እዩ። ሕጂ ኣበይ ኢኻ፣ ብኸመይ ኢኻ ተላሊኻያ? ብኸመይ እዩ እቲ ናብታ ጋንታ ምስግጋር መፂኡ? መጀመርታ ዝተላለኹ ምስ የናስ ከይደ ብዝነበርኩ ናብ ኣልጀርያ ማለት እዩ። ኣብኡ እየ ጠሚታትኒ እታ ጋንታ ማለት እዩ። ዝሓለፈ ዓመት ቱር ኣልጀርያ ኣብ ዝነበረሉ ሽዑ ርኢኒ ገለ ኩሉ ኩነታተይ ገለ ድሌት ከም ዘለዎ ምስታ ጋንታ ንኽጥርንፈን ድሌት ከም ዘለዎ ገለ ኣተንቢህለይ። ብኡ መንፅር ከዓ ኩሉ ናቱ ኣድራሻ ሒዘ መፅየ ማለት እዩ። ትርክብ ቀፂሉ ኣብ ቅድሚ 4 ወርሒ ማለት እዩ ምስታ ጋንታ ፈሪሙ ማለት እዩ። ምስታ ጋንታ ከይደ ንፈተን። ከምዚ ክትገልፆ ፀናሕካ ምናልባት እቲ ጋንታኹም ዝያዳ ትወዳደረሉ እዚ ክላሲክ ዓይነት መብዛሕትኡ ኣብ ጎላጉል ዝዛዘም ዓይነት ውድድራት ይመስለኒ። ኣማኑኤል ከም ባህሪ ድማ ዓቐበት ናይ ምድያብ ፍሉይ ብቕዓት ዘለካ ተቐዳዳማይ ኢኻ እሞ ከመይ ተዋህድዎ ኣለኹም ኣብታ ጋንታ? ማለት ንሱ እዩ ግን ዋላ ኣብ ቤልጅም ዝበዝሐ ፀወታ ዳ ይኹን እምበር ዝሓለፈ ዓመት ማለት እዩ ኣነ ብዝኸድኩሉ ቅድሚ 2 ወርሒ ተቢሉ ዝፀንሐ ማለት እዩ። በቶም ተፃወቲ ዝፀንሐ ካላንደር እያ ተፃዊተዮ። ንዝመፅእ ግን በቲ ናተይ ካላንደር ንኸፃውተኒ ኩሉ እንተኣሽሙ ኣትዩለይ ኣሎ ማለት እዩ። ዝያዳ ኣብ ዓቐበት ዘለዎ ማለት እዩ። ሕጂ ክሳብ ክንደይ ሕልሚ ዘለዋ ጋንታ እያ? ክትዓቢ ናይ ምዕባይ ሓሳብ ኣለዋ ድያ እታ ጋንታ? ምክንያቱ ብብዙሕ ነገራት ክትሪኦ ከለኻ ዋላ ገለገለ ርእይቶታት ክትሰምዕ ከለኻ እዛ ጋንታ እዚኣ ነማኑኤል ትንእሶ ጋንታ እያ ዝብል ርእይቶታት ስለ ዘሎ እዩ። ማለት እዛ ጋንታ ንእሽተይ እያ ብልክዕ ምስቲ ዕድሚኣ ርእየ ከዓ ኣዝየ ዘድንቓ ማለት እዩ። ናይ 2 ዓመት ተመክሮ ዘለዋ ጋንታ እያ። ካብ ትምስረት 2 ዓመት እያ ገይራ። ኣብ ውሽጢ እዚ 2 ዓመት ከዓ ትፃወቶ ፀወታታት ገለ ቀሊል ኣይኮነን፣ ከቢድ እዩ። ዋላ ኣነ ብፃወተሉ ኣብ ጎልጎል ማለት እዩ። ኣብቲ መጀመርታ ዝኸድኩሉ ግዜ ብጣዕሚ ድብርትዐኒ ነይሩ ፀወታ፣ ዳሕራይ እንዳለመድክዎ መፅየ ማለት እዩ። ስለዚ ዘይትነዓቕ ጋንታ እያ። ኣነ ኣብ ውሽጢ ኮይነ ክሪኣ ከለኹ ማለት እዩ። ብደገ ኮይኑ ድሪኣ ክብል ይኽእል እዩ፣ ምክንያቱ ኣይፈልጣን እዩ ኩነታታ እንታይነታ ገለ ማለት እዩ። ኣነ ክሪኣ ከለኹ ግን ብጣዕሚ ንዓይ ትኸውን ጋንታ እያ፣ ትዓቢ ጋንታ እያ ከዓ ማለት እዩ። ሕጂ ካበይ ካበይ ዝመፁ ተቐዳደምቲ ትሓቁፍ? ንስኹም ጥራይ ዲኹም ወጻእተኛታት ኣቲኹማ ዘለኹም? ኣለዋ፣ እንግሊዛውያን ኣለዋ፣ ዋላ ኢታልያውያን ኣለዋ ማለት እዩ። ቤልጅማውያን ከዓ ዝበዝሑ ማለት እዩ። ንሕና ከዓ ተወሳኺ። ስለዚ ክሳብ ክንደይ ንዓኹም ገና ትሕቲ 23 እውን ስለ ዘለኻ ዝያዳ ንምዕባይ እቲ ሕልሚ ምዃኑ ፍሉጥ እዩ። ስለዚ ንዓኻ ክሳብ ክንደይ ዋላ ከም መንጠሪ ባይታ ከተገልግል ትኽእል፣ ክሳብ ክንደይ ትሕግዘካ ኣላ ስሩዕ ልምምድ፣ እቲ ዘመናዊ ስልጠና ምርካብ? ብጣዕሚ ትሕግዘኒ ኣላ ማለት ቅድሚ ሕጂ ዘይፈልጦ ዝነበርኩ ኣብ ውሽጢ 2 ወርሒ ፈሊጠ እየ ኣብቲ ዝነበርኩሉ ማለት እዩ። ኣብቲ ዝነበርኩሉ 2 ወርሒ፣ ብድሕሪ ሕጂ እውን ብዙሕ ነገር ክመሃር እየ ማለት እዩ። ኣብኣ ብዙሕ ነገር እውን ይገብረለይ ማለት እዩ። ጽቡቕ። ኣብታ ጋንታ ዝረኸብኩሞ ግብረ መልሲ ከመይ እዩ? ዳርጋ ቀዳሞት ኣፍሪቃውያን ኢኹም ናብታ ጋንታ ዝኣተኹም። ምስቲ ዝነበርዋ ተቐዳደምቲ ኣብ ግምት ምእታው ዝረኸብኩሞ ግብረ መልሲ ከመይ ይመስል? ናይ ብሓቂ ኣብ ብቕዓትኩም ምትእምማን ነይርዎም ዶ? እንታይ ትብለና? ማለት መጀመርታ ክርእየኒ ከሎ፣ ኣብ ኣልጀርያ ክርእየኒ ከሎ ማለት ብቕዓተይ ይፈልጦ እዩ፣ ጽቡቕ ገይሩ ይተኣማመን ነይሩ እዩ ማለት። ብመንጽር መቀዳድምትኹም ኣሰልጣኒ፣ እቶም ተጻወቲ እውን ዳርጋ ብምልኦም ዳይምጹ እምበር እቶም ውሑዳት ይፈልጡኒ እዮም ነይሮም ማለት እዩ። ኣብ ኣልጀርያ ዝያዳ ምስኦም ኣብ ጎኖም ኮይነ ናቶም ማልያ ገይረ ክጻወት ከለኹ ከዓ ዝያዳ ምሰጡ ማለት እዩ። ምክንያቱ ከምቲ ኩሉ ግዜ ንብሎ ከምዚ ከማና ዓይነት ቆርበት ጸሊም ሕብሪ ዘለዎ ከም ሳይክል ዝዝውር ብሳይክል ዝሓስብ ኮይኑ ኣይስምዖምን እዩ። ዝያዳ ይድነቑ ማለት እዩ ኣብቲ ጸወታ ምስ ረኣዩኒ። ሕጂ ምስ ኤልያስ ኣፈወርቂ ኢኹም ብሓንሳብ ኣብታ ጋንታ ኣቲኹም እሞ ከመይ ኣለኹም ክልቴኹም? ክሳብ ክንደይ ካብ ጽምዋን ካብ ካልእ ነገራትን ሓራ ኢኹም? ሓራ ኢና። ዳርጋ ዝበዝሐ ግዜ ብሓንሳእ ኢና ንጻወት። ኣብ ገለ ገለ ኣጋጣሚ ግን ኣሎ ስሕት ስሕት ኢልና በበይንና ንጻወቶ ጸወታታት ማለት እዩ። ኣብ ከምኡ ሰዓት ከዓ ንውሑዳት ሰዓታት ኢና ማለት እዩ ንፈላለ። ብጣዕሚ ጽቡቕ ታሽሚ ዘለና። ጽቡቕ። ናብ ቱር ሩዋንዳ ክንመጽእ ዮናስ፣ ምናልባት ኤርትራ ኣብዚ ውድድራት እዚ ልዕሊ 5 ዓመት ተወዳዲራ ኣላ። ዳርጋ ማዕረ እቶም ሩዋንዳውያን እያ ትፈልጦ ነዚ ውድድር እዚ እንተበልና ዝከሓድ ኣይኮነን። ብዙሓት ኤርትራውያን ተቐዳደምቲ ካብ ዳንኤል ተኽለሃይማኖት ጀሚርካ ክሳብ እዞም ሕጂ ንኣሽቱ ንብሎም ከም በዓል ኣማኑኤል ይሳተፍዎ ኣለዉ። ስለዚ ከመይ ዓይነት ውድድር እዩ ጸኒሕኩም ኣብ ሩዋንዳ? ፍሉይ ነገር ኣጋጢሙ ድዩ? እወ፣ ፍሉይ ነገር ካብ ዘጋጥም ዳርጋ ካብ ዓሚ ጀሚርካ ማለት እዩ። ዓሚ ብጫ ማልያ ሩዋንዳውያን እዮም ወሲዶማ። ሎሚ ዓመት እውን ሕጂ ብመንጽርቲ ኣምጺኦሞ ዘለዉ ብቕዓት ኣጸዋውታ ስልቶምን እንዳቐየሩ ዝመጹ ዘለዉ ተጻወትቲ እዮም ማለት እዩ። እሱ ኸኣ ልክዕ ከምቲ ንሕና ዝሓለፈ ግዜ ንጥቀመሉ ነበርና፣ ክልተ ሰለስተ ጋንታ ሒዝካ ናብ ውድድር ምእታው፣ ዘ ሴም ከምኡ ዓይነት ስታይል ክጥቀሙ ጀሚሮም። ሰለስተ ጋንታ ሒዞም ኣትዉ፣ ንሓንቲ ዕላማ ኸኣ ይጻወቱ ማለት እዩ። እዚ እዩ እቲ ብልጫ እምበር፣ እንድሕር ከም ጋንታ እንድሕር ክነወዳድራ ክኢልና፣ ምስ ጋንታና ትዳረኽ ጋንታ የላን። ብሓፈሽኡ ኣብቲ ውድድር ናይ ሩዋንዳ እውን ምሰን ዝነበራስ ጋንታና እታ ዝበለጸት ጋንታ ነይራ። ግን ብዝሒ ናይ ተጻወትቲ ስለ ዝነበሩዋ፣ ሞተ ብዝሖም ከኣ ናብ ሓንቲ ዝጠመተ ስለ ዝነበረ፣ ብምሉእ እቲ ውድድር ከኣ ንዓ ነታ ጋንታ ክረብሕ ከድምዕ ተባሂሉ ዝተገብረ ውድድራት ብምንባሩ፣ ካብቲ ናይ ቅድሚ ሕጂ ፍልይ የብሎ። ምኽንያቱ ኣሰልጣኒ ነዛ ጋንታ እዚኣ ወይ ከኣ ወናኒ ናይዛ ጋንታ ሚስተር ጆፕ ኣጸቢቑ እዩ ዝፈልጠና ንዓና ንኤርትራውያን። ንኤርትራውያን ጥራሕ ደይኮነስ ንኤርትራ ከማን ኣጸቢቑ ይፈልጣ። ምኽንያቱ ብዙሕ ግዜ ናብ ኤርትራ ዝመላለስ ዘሎ ሰብ ስለ ዝኾነ፣ ኣብ ብዙሕ ኣጋጣሚ ተራኸብና ስለ ዝኾንና፣ ብምሉእ እቲ ስራሕ ብናትና ቅዲ እዩ ዝስራሕ ማለት እዩ። ንዓና ኣበይ ክነጥቅዖም ንኽእል፣ ኣበይከ ብልጫታትናን ድኻማትናን መዝሚዙ ልክዕ ከምኡ እዩ ተሰሪዑ እቲ ውድድር። ንኣብነት ኣብ ዓቐበታት ዝውዳእ ውድድር ኣይነበረን ሎሚ ዓመት። ልክዕ እቲ ብዓቐበት ዝውዳእ ዝነበረስ ነታ ዓቐበት ሓሊፉ 15 ኪሎ ሜተር ጎልጎል ከም ንኸይድ ይገብሩኻ። ሕጂ ኣብቲ ዓቐበት ኣታክ ጌርካ እንድሕር መጺኻ ኦልሬዲ ኣብቲ ጎልጎል ኣርኪቦምኻ ኣለዉ ማለት እዩ። ሕጂ ከምዚ ዝዓለመ ውድድር ስለ ዝነበረ ኮነ ኢሎም ነታ ቢጫ ማልያ ሰሪሖም መስሪሖም ዘቐረብዎ ውድድር እዩ ነይሩ ኢለ ክገልጾ እኽእል ኣነ ንሩዋንዳ። ጽቡቕ። ኣማኑኤል፣ እንታይ ንስኻ እውን ቅድሚ ሕጂ ተሳቲፍካ ኣለኻ፣ ምስ ክለብካ ኣስቤኮ ኮንካ ኣብዚ ናይ ሩዋንዳ ውድድራት ተሳቲፍካ ኢኻ እሞ ናይ ሎሚ እንታይ ፍሉይነት ረኺብካሉ ቅድሚ ናብቲ መድረኻት በብሓደ ምእታውና? ማለት ቅድሚ ሕጂ ዝነበረ መገሻይ ኣብ ሩዋንዳ ዳርጋ ብጽቡቕ ኣይውድኦን እዩ ነይረ። ቅድሚ መጀመርታ ዝኸድኩሉ ንሩዋንዳ ብሕማም ምኽንያት ከም ዝድለ ኣይተጻወትኩን። ድሕሪ ስዒቡ ዝኸድኩሉ ከኣ ኢደይ ተሰይረ ማለት እዩ ተመሊሰ። ዝያዳ ሎሚ ዓመት እየ ብምሉእ ጥዕና ነቲ ጸወታ ኣሰላሲለ ማለት እዩ። ስለዚ ሎሚ ዓመት ክከሓስ ኢልካ ኢኻ ወሪድካ? እወ፣ ክከሓስ እየ። ጽቡቕ። ምናልባት ኣብ ዙር ሩዋንዳ ዳርጋ ለሚድናዮ ዘለና ዓይነት ውፅኢት እታ ናይ ፕሮሎግ፣ እታ መእተዊት ናይቲ ውድድር ተባሂላ ትካየድ ናይ 3.5 ናይ ግዜ ውድድር እያ። ናይ 3.5 ኪሎ ሜትር ናይ ግዜ ውድድር። ኣብዚኣ ካብ ዘይንስዕሮም ነዊሑ ኣሎ ዮናስ። እንታይ እዩ ጸገም? እንታይ እያ እዛ ሜዳ እዚኣስ ከመይ ዓይነት ድያ? እስከ ብርሃልና። እወ፣ ሕጂ ልክዕ ገዛኻ ንስኻ ጥራሕ ኢኻ ትፈልጣ። ጋሻ እንድሕር መፂስ ምናልባሽ ኣርማድዮኻ እውን ተቐይሩ ክፀንሕ ይኽእል ብሓደ ኩርናዕ። ዘሰይ ከምኡ እዩ። እዛ ናይ ሩዋንዳ ኣብ 3.5 ትካየድ ኣብ ከባቢ ስታድዮም ቸርኪቶ እያ። እዛ ቸርኪቶ እዚኣ ኩሉ በዳሂት እያ። ቁልቁለት ኣለዋ፣ ዓቐበት ኣለዋ። ካብኡ ዘበለ ከዓ ስፒድ ኮንትሮል ኣለዋ። 4 5 ዝበፅሕ ናይ ስፒድ ኮንትሮል ኣለዋ። እንዳነጠሩ እዮም ዝኸዱ። እዚ ንጋሻ ተፃዋታይ ኩሉ ግዜ እያ ተንጥሮ። እሳቶም ግን ኩሉ ግዜ ይዳለውላ፣ ኣብ ዓዶም እዮም። ናይ ክሮኖሜተር ስፔሻል ብሽክለታ ገይሮም እዮም ዝቀዳደሙ። ኣብዚ ናይ ብሓቂ ንዓኣ ይሰርሑላ ምዃኖም ሕጂ ይበርሃልካ ማለት እዩ። ምክንያቱ ኣብዛ ፀወታ እዚኣስ ኣብ ቶፕ 10 ሸውዓተ ሰብ ሩዋንዳውያን ኣትዮም። ንሕና ጥራሕ ኢና ዳርጋ ተሓዊስና እዮም። ስለዚ እዚኦም ተፃወቲ እዚኦም እንታይ ገይሮም ኣለዉ? ነታ ቦታ እዚኣ መሊኾማ ከም ዘለዉ ደሪእካ እዩ። ሓደ ስዕረካ፣ ክልተ ስዕረካ፣ ሰለስተ እውን ዝስዕሩካ ክእሉ። ሸውዓተ ተፃወቲ ኣብ ቶፕ 10 ክመፁካ ከለዉ ግን ስጋዕ ክንደይ ነታ ሜዳ መሊኾም ተቋፃፂሮም ኣለዉ ዘብርሃልካ ነገር እዩ ማለት እዩ። ካብዚኣ ትጅምር ሕጂ እታ ናቶም ስራሕ። ከምቲ ዝበልኩ ዓንተ ወይ ኣባና ነይሩ ፎካሶም። ሜሮን ስፔሻል ንዓኣ ክሰራ ዋላ ናቱ ናይ ክሮኖሜተር ብሽክለታ ሒዙ ከይዱ እዩ። ናይ ብሓቂ ነታ ውድድር ተዳልዩላ። ሓንቲ ደቂቕ ቅድሚ እታ ውድድር ምጅማራ ኣብ ናይ ሜሮን ሰዓት ግን ብሽክለታ ናይ ሜሮን ተሰይራ። ዝተሰብረት ዋላ ሓንቲ ክንገብር ኣይከኣልናን። ናይ መትከል ተብተብ ኢልና ናይ መትከል ብሽክለታ ብደይ ናቱ ዕቅን ብኖርማል ብሽክለታ ነታ ውድድር ዲስኳሊፋይድ ንኸይከውን ጥራሕ ማለት እዩ። ግዜኡ ከሲሩ ከማን ኣትይዋ። ስለዚ ዋላ ሓንቲ ክንገብር ኣይከኣልናን። ብሜሮን ነይሩ ተስፋታት ናብቲ ናይ ታይም ትራያል ነዚኣ ክንረኽባ ኣይከኣልናን። ከምቲ ዝበልኩኻ ዓንቶይ ጃክ ነተን ሰለስተ ጋንታታት ሰለስተ ናይ ደገ ኣሰልጠንቲ ካልኦት ገይርለን። ብዘይክኡ? ብዘይክኡ። ሕጂ እሱ ከም ስታፍ ኮይኑ እዩ መፂና ሎም ዓመት። ስታፍ ኮይኑ ናይ ኦርጋናይዚንግ ኮሚቴ ኦርጋናይዝ ኮሚቴ ኮይኑ። ስታፍ ኮይኑ ጋዜጠኛ ናይ ፈረንሳ ፅዒኑ ነቲ ውድድር ነፍሲ ወከፍ ተፃዋታይ ምስናልና ኣብታ ቸርኪቶ ምስኡ ዘውር ነይሩ። ግዜ እንዳተቋፃፀረ እንታይ እንዳገበረ መፂኡ ሓበሬታ ነታ ጋንታ ይድህባ። ኣማኑኤል ብክንድዚ ክንድዚ ሃሪምዋ ኣሎ። ተስፎም ብክንድዚ ሃሪምዋ፣ መትከል ብክንድዚ ሃሪምዋ። ናይ ግድነት ኣብ 1 ኪሎ ሜተር ብክንድዚ ይኸዱ ነይሮም። ሕጂ ኦልሬዲ ኣብ ትሕቲ ቁፅፅር የእቲካ ኣሎ ማለት እዩ። ብሙሉእ ነቲ ውድድር ኣብ ንሕና ኣብ ነጥቅዓሉ ግዜ መጥቃዕትና እንታይ ይመስል ተመሊሱ ነታ ጋንታ ጋዜጠኛ ፅዒኑ እንዳኸደ እንዳመፀ ሓበሬታ ምስቶም ኣሰልጠንትን ምስቶም ተቐዳደምትን ምስ ኣሰልጠንቲ ጥራሕ ደይኮነ ከማን ቀጥታ ምስቶም ተፃወቲ ተፀጊዖም ምስ በዓል ኣማኑኤል ኣብ ሮቶኦም ከለዉ ድዮም ቅድሚኦም ከለዉ ንዖም ሓበሬታ ህቦም ማለት እዩ። ስለዚ ከምዚ ዓይነት ሲስተም እዩ ነይርዎ እቲ ፀወታ። ሙሉእ ብሙሉእ ንዕኦም ዝዓለመ ኮነ ኢሎም ዝተዳለውሉ እዩ ኸዓ ነይሩ፣ ብደገን ብውሽጥን። ኣማኑኤል፣ እዛ ቀዳመይቲ ፕሮሎግ ዳርጋ ኣይትፈትዋን እዩ መስለኒ። ከምኡ እዩ ትዕላል ኣብ ተቐዳደምቲ ክትሪኦ ከለኻ። እንታይ እዩ እቲ መበገሲ? ምናልባት ዮናስ ገለ ቁሩብ ጠቒስዎ ኣሎ። ማለት ፕሮሎግ ከምዚ ናይ ሓፂር ፋስት ኣሹም እዩ። ናይ ውልቅኻ፣ ኣብ ውልቅኻ ኮይንካ ትጎዮ ማለት እዩ። ከም ኣማኑኤል ብዙሕ ኣየድምዐላን እዩ፣ ዋላ እውን ኣይሃርሞን እዩ ነቲ ግዜ ማለት እዩ። ብዙሕ ኣይኮንኩን ኣብቲ ፕሮሎግ ማለት እዩ። ኣታ ኣይሰርሐሉን እየ። ሕጂ ከመይ ነይሩ ከ እዞም ኤርትራውያን ተቐዳደምቲ ከመይ ተዋፂእኩሞ ነዛ ናይ ሎም ዓመት ኣብዛ ናይ ቱር ሩዋንዳ? ማለት ሎም ዓመት ፍሉይ ነይሩ ማለት እዚ ክብሎ ይክእልኒ ማለት እዩ። ብጣዕሚ ፍቕሪ ነይርና፣ ስኒት ኩሉ ማለት እዩ። ምትሕግጋዝ ገለ ብጣዕሚ ፍሉይ ሃዋሁ እዩ ነይሩ ማለት እዩ ኣብቲ ፀወታታት። ፅቡቅ፣ ምናልባት ብዝርዝር ናብቲ መድረኻት ክንኣትዎ። ኣብ ካልኣይ መድረኽ ደሓን ዝኾነ ዝበለፀ ውፅኢት ዘመዝገብናሉ ይመስለኒ። ቅድሚ ናብኡ ምእታውና ምናልባት ናይ በዓል መክሰብን ናይ ሜሮን ኣማኑኤልን ክንዘራረበሉ ስለ ዘለና እየ። እዞም ክልተ ተቐዳደምቲ ንባይክ ኤድ ወኪሎም ኣብቲ ውድድር ዝተሳተፉ ተወሰኽቲ ኤርትራውያን ተቐዳደምቲ እዮም ነይሮም እሞ ከመይ ነይሮም እዚኦም፣ እዞም ክልተ ተቐዳደምቲ ከም ኤርትራውያን ከመይ ረኺብኩሞም? ኣማኑኤል ብኣኻ ዋላ ክጅምር። ማለት ፅቡቕ ነይሮም፣ ዋላ ፅቡቕ ርክብ ነይርና ማለት እዩ። ካብ ኣብኡ ምስ ከድና ማለት እዩ ፅቡቕ ንዘራርብ ነይርና ብዛዕባ እቲ ተኣሽሙ ፀወታ ገለ መፂና ብሓንሳእ ቅድሚ ፀወታ ምጅማርና ገለ ብዙሕ ተኣሽሙ ነይርና ማለት እዩ። ከምዚ ናይ ኤርትራዊ ባህሪ ፅቡቕ ነይርና ማለት እዩ። ተወሳኺ ፀወታ እውን ፅቡቕ ነይሮም ማለት እዩ። ምትሕግጋዝ ነይሩ ድዩ? እዎ፣ ምትሕግጋዝ ነይሩ፣ ስሕት ስሕት ኢልና እዎ ንተሓጋገዝ ነይርና ኢና። እስከ ዮናስ ብዝርዝር። እዎ፣ እሱ እዩ ከምዚ ዝብለካ ፀንሐ። እቲ ኩሉ ግዜ እቲ ነጥቢ ናብ ሃገር እዩ ዝመፅእ፣ ዋላ ምስ ባይክ ኤድ ይምፁ። እተን ዝነበረ ዕላማታት ግን ነተን ነጥቢ ንምእካብ ስለ ዝነበረ፣ እሳቶም ናይ ጋንትኦም ቅዲ ሒዞም ክኣድዉ፣ ንሕና ከዓ ናይ ጋንታና ቅዲ ሒዝካ ኢኻ ትኣቱ። ኣብቲ ፀወታ ግን እንድሕር ደኣ ድኾን ተኣሽሙ መፂኡስ ብመገዲ ኩልና እዩ ኮንትሮል ክግበር ዝኽእል ወይ ከዓ እቲ ኣታክ ክግበር ዝኽእል ናይ ግድነት እዩ። ስለዚ ክትረዳዳእሲ ናይ መን እዩ እሞ ሓለፋ ካብ መቕርብሲ መን ይቐርብ እዩ ኩሉ ግዜ። እንድሕር መኽሰብ ድዕወተሉ መገዲ ኮይኑ ናይ ግድን እታ ጋንታ ክትሕግዞ ክትክእል ኣለዋ። ኣባና እንድሕር ኮይኑ ተዓወት ከዓ ናይ ግድነት ኣባና ክሕግዞ ዝኽእሉ እዮም ማለት እዩ። ስለዚ ከምኡ ዓይነት መንፈስ እዩ ነይሩ እቲ ውድድር። ጽቡቕ። ሕጂ ብሓፈሻ ነዚ መብዛሕትኡ መድረኻት ብኸመይ ኢና ንገልጾ? ከመይ ነይሩ እቲ ውድድራት? ምናልባት ኣብዛ ካልኣይቲ መድረኽ ዝበለጸ ውጽኢት ኣመዝጊብና ክንከውን ንኽእል ኢና። መኽሰብ ቀዳማይ ዝወጸሉ፣ ብድሕሪኡ ሜሮን ተሾመ ካልኣይ፣ ኣሮን ደብረጽዮን ሳልሳይ ወጺኡ መስለኒ። ብሓፈሽኡ ምስዚ ተሓሒዝካ ከመይ ነይሩ እቲ ውድድራት? እወ፣ ሕጂ እቲ ውድድር እዛ ካልኣይቲ ስቴጅ ወይ ከዓ ቀዳመይቲ ናይቲ ቱር ከምኣ ከም ትውዳእ ፍልጥቲ እያ ነይራ። ብጉሩብ እያ ትውዳእ። ምኽንያቱ ጎልጎል ዝዓብለላ ዳርጋ 100 ካብ 100 ጎልጎል ክትብሎ ትኽእል ኢኻ ስለ ዝነበረት ናይ ግድን ብስፕሪንት እያ ክትውዳእ። ብስፕሪንት ክትውዳእ ስለ ዝነበራ ቀዳማይ ስፕሪንተርና ንሜሮን ሰሪዕናዮ፣ ካልኣይ ንተስፎም፣ ሳልሳይ ከዓ ንኣሮን ሰሪዕና። ኣማኑኤልን መትከልን ከዓ ንዕኦም ኣብ ፖዚሽን ከምፅኦም ማለት እዩ። ሒዝናዮ ዝኣተና ስልቲ ልክዕ ከምቲ ሒዝናዮ ዝኣተና ከዓ ግሩፕ ውዒላ ስራሕና ጀሚሮም ማለት እዩ። ናይ ብሓቂ እቲ ዕዉት ስራሕ ሰሪሖሞ። መኽሰብ ከዓ ነቲ ናትና ቅዲ ይሪኦ ስለ ዝነበረ፣ ይከታተሎ ስለ ዝነበረ፣ ምስ በዓል ሜሮን ተጸጊዑ ደይቡ፣ ንሜሮን ደሪቡ ቀዳማይ ወፂኡ ማለት እዩ። ቀዳማይን ካልኣይን እሶም ኮይኖም ነዛ ካልኣይቲ መድረኽ ወዲኦማ። ጽቡቕ። ብሓፈሽኡ ኣብቲ ብድሕሪኡ ዝቐጸለ ውድድራት ከመይ እያ ከይዳ ሃገራዊት ጋንታ ኤርትራ? ምናልባት ኣብ ገሊኡ ኣገራሚ ዝኾነ ውጽኢታት ነይሩ፣ ካብ ቀዳማይ ክሳብ ራብዓይ ክሳብ ሓምሻይ ሩዋንዳውያን ዝኣትውሉ ነገራት ነይሩ እሞ፣ ብሓፈሽኡስ ከመይ ነይሩ? ብዝርዝር እቲ ቱር ብሰፊሑ ክትገልጸልና። እወ፣ ሕጂ ከምቲ ዝበልኩኻ እቲ ሲስተም ልክዕ ንዕኦም ከም ዝምችእ ገይሮም ስለ ዝሰርሕዎ፣ ኣበይ የጥቅዑ ኣበይ ኣየጥቅዑን ፍሉጥ እዩ። ሩዋንዳ ነቲ ጽርግያ ቅርጺ መሬቶም ኣጸቢቖም ዝፈልጡ እዮም። ካብ ሳልሳይ መድረኽ ንኔው እቲ ፍልልይ ዝመጽእ። ኣብ ሳልሳይ መድረኽ መጀመርታ ኣሮን ኣባላሽና፣ እንድሓር ሜሮን እውን ከምኡ ማለት እዩ። ናይ ኣሮን ክንብገስ ከለና ስለ ዘባላሸዎ፣ ፍሬኖ ስለ ዝተባላሸዎ፣ ቁልቁለት ማዕሪኦም ምውራድ ስኢኑ ኣብ ቁልቁለት እዩ ፈኒዋ። ምኽንያቱ ናይ ሪስክ ሕቶ እዩ። ድሓር እውን ሜሮን ብሽክለታ ኣባላሽዩ ማለት እዩ። ኣብ ሰለስተ ሰብ ተሪፋ እታ ጋንታ። ኣብ ሰለስተ ሰብ ተሪፋ ኣብ ላዕሊ ምስ ተቆራረጸት ከኣኒ ኣማኑኤልን መትከልን ዝርከብዋ ጉጅለ ናይ ሩዋንዳ ኣብ ቁልቁለት ከይዳ ማለት እዩ። ኣብ ቁልቁለት ከይዳ፣ ኣብ በንጻሩ ከኣኒ ተመሊሶም ናትና ኣማኑኤልን መትከልን ከኣ ንዕኦም መጥቃዕቲ ክገብሩሎም ጀሚሮም። ምኽንያቱ ፋሕፋሕ ክተብሎም ኣለካ። ሕጂ እቲ ዘሐጉሰካ ነገር እቶም ተጻወትቲ ኣብ ውሽጢ ኣንቢቦም ባዕሎም ነቲ ጸወታ ናብ ረብሕኦም ናይ ምቕያር ተኽእሎታት ስለ ዘለዎም እዩ። ሕጂ ኣብ መንጎ ከምዚ እናበለት እናጸረየት እናጸረየት ከላ ሽዑ እንደገና እታ ጉጅለ ተገሚዓ ኣማኑኤል ጥራሕ ምስኦም ወፂኡ። መትከል ከኣ ኣብታ ካልኣይቲ ተገምዐት ኮይና። ነማኑኤል ሽዑ በብሓደ ስካቶ ስካቶ ከምዚ ዝብለካ ዘለኹ ጃክ ኣብ ጎኖም ኮይኑ ኩሉ እቲ ሓበሬታ ቅድሚትን ድሕሪትን እንዳኸደ ዛረቦም ስለ ዝነበረ ነማኑኤል በብሓደ ኣጸሊሎም ኣጸሊሎም እታ ሳልሰይቲ ጸወታ ነቲ ብጫ ማልያ ህዲሞሞ። ንዕኡ ምስ ህደምዎ ካብ 16 ሰከንድ ፍልልይ ዝና ዝነበረ ናይ 1 ደቂቕን 10ን ኣብ ምዃን ከይዱ ማለት እዩ። ኣማኑኤል ከመይ ነይሩ? ምናልባት ዜናስ ክገልጾ ዝጸንሐ ምጥምጣም ምስ ሩዋንዳውያን። ማለት ከምቲ ዮናስ ዝበሎ እዩ፣ ካብ መጀመርታ ክሳብ መወዳእታ ጠቒስዎ ነይሩ ማለት እዩ። ብዝያዳ ኣነ ናይ ጃክ ማለት ናይቲ ኣሰልጣን ናይ ሩዋንዳ እየ ዝያዳ ክጠቕሶ ደልየ ዘለኹ ማለት እዩ። ዝያዳ ሃሲና ኢና ኣና ማለተይሲ ከምዚ ኣብ ግዜኡ ናብ ሰዓት እዩ ድነግሮም ነይሩ ማለት ብሞቶ መጺኻ ሓደ ብሪሞት ዳርጋ ብሪሞት እዩ ድቆጻጸሮም ነይሩ ክብል እኽእል ማለት እዩ። ኩሉ ኩነታትና ብፍላይ ናተይ ኩነታት ይነግሮም ነይሩ። ኣብ ከምዚ ኩነታት ኣሎ ኣማኑኤል ከም ዝግበሩ ገለ ዝዓይነት እዩ ድዛረቡ ነይሩ። ርኡይ እዩ ማለት ካሜራ ሒዙ ደሎ ዋላ ሓንቲ ክትገብሮ ኣይትኽእልን ኢኻ። ኣብ ዝኾነ ሰዓት ኣብ ዝኾነ ቦታ ክኣቱ ይኽእል እዩ። ኣብ ጎንና ኮይኑ እዩ ማለት ከም ተወዳዳራይ ከምዚ ከምዚ ገለ ብሎም እሶም ከዓ ናቶም ስጉምትታት ወስዱ ማለት እዩ። ዝያዳ ሕጂ የናስ ከምኡ ሞቶ ሒዙ እንተዝኸውን ነይሩስ ፀወታስ ናብ ካልእ ኣንፈቱ ሓዘ ነይሩ ይብል ማለት እዩ። ምኽንያቱ ቀሊል ኣይኮነን። ብድሕሬኻ ዘሎ ተፃዋታይ ኣብ ቅድሜኻ ኮይኑ ክርእየካ ኣይክእልን እዩ ማለት እዩ ኩነታትካ። ብመንገዲ ጃክ ግን ኩሉ ሓበሬታታት ይረኽብዎ ነይሮም ማለት እዩ። ማዕረ ኣብ ዝኾነ ኣጋጣሚ ዋላ ኣብ ስካቶ ንገብረሉ ሰዓት ክላክ ገይሩ እዩ ድሕብሮም ሓፈሉ ዓይነት ገለ ሕጂሲ ቀሊል ነገር ኣይነበረን ናይ ጃክ ኣበርክቶ ማለት እዩ። ግን ክሳብ ክንደይ እዮም ተቐይሮም ዘለዉ ሩዋንዳውያን? ሕራይ እዚ ሓገዛት ከም ዘለዎ ኣብ ውሁብ ከም ውሁብ ኣጋጣሚ ንውሰዶ እሞ ኣብ ዝሓለፈ እዋናት ግን ኪላክ ይንበር ኣይንበር ሓበሬታ ይንበር ኣይንበርሲ ቆቆሪፅካዮ ምድያብሲ ዝቐለለ ስራሕ እዩ ነይሩ። ክሳብ ክንደይ እዮም ተቐይሮም ዘለዉ ሩዋንዳውያን? እንታይ ክንመሃሮ ዘለና ነገር ኣሎ? ኣብ ውሽጢ እዚ ዘተ እዚ ከይረሳዕናዮ ክንነጥሮ ስለ ዘይደለኹ እየ። ዮናስ። እዋ፣ ሕጂ እሱ እቲ ቲም ወርክ እዩ። መቐይሮ ናይ ሩዋንዳ ኣብ ቲም ወርክ እዩ። 15 ሰብ ሰለስተ ጋንታ ዋላ ሓንቲ ክንገብሮም ኣይንኽእልን። ልዕሊ ኩሉ ንዓና ዳህሴና ራስ ብራስ ነይሩ ከም ተፃወታ ዋላ ሓንቲ ክገብሩና ኣይክእሉን እዮም ነይሮም። ወይም ድማ ናይ ሞሮኮ ናይ ሳውዝ ኣፍሪቃን ብቕዓት ኣብ ኮንዲሽን ነይሩ እንተዝኾን ዋላ ሓንቲ ኣይምገበሩናን። ንሕና ግን ሩዋንዳ እንድሕር ኣታክ ገይሮም ንሕና ኣለና ምስኦም። ንሕና እንድሕር ኣታክ ጌርና ሩዋንዳ ኣለዉ ምሳና። ሳውዝ ኣፍሪቃን ሞሮኮን ቀዲሞም እዮም ዝቑረፁ። ሕጂ እሶም ስለ ዝቑረፁ ነቲ ነጥቢ ክማቐሉልና ኣይክእሉን እዮም። ነቲ ናትና ኣታክ ጌርና እንድሕር ከድና ሩዋንዳ እንድሕር ከይዶምስ ናይ ግድን ኢኻ ክትገድፋ። ሓደ ተጻዋታይ ናትና እንድሕር ወፂኡ ሰለስተ ሩዋንዳ ኣለዉ ምስኡ። ከመይ ጌርካ ንሰለስቲኦም ሒዝካዮም ትኸይድ? ካብ ዝገርመካ ከምቲ ዝበልኩኻ ሸውዓተ ነጥቢ፣ ሸውዓተ ሰባት ኣብ ነጥቢ ስለ ዝነበሩ ዝኾነ ሰብ ሒዞም ተኸይዶም ሩዋንዳ የዋፅኦም። ኣነ እንድሕር ግዜ የለንስ ምስ ሰለስተ ናይ ካልኦት ናይ ሩዋንዳ እንድሕር ከይደስ ከይፈተኹ እታ ናሽናል ቲም ትጎያ። ተገዲሞም ነዚ ኣርክብዋ። እንደገና ካልእ ሰብ ሒዞም ወፁ። ግዜ ኣለዎ ቁፅሪ ክንድዚ ግዜ ኣለዎ ንኺዶ ንኺዶ። ሕጂ ኣብዚ ሕጂ ተኣሽሙ ይመፅእ። እተን ካልኦት ጋንታታት ንፉዓት ኣብ ኮንዲሽን ፀኒሐን ነይረን እንተዝኾና ግን ልክዕ ከማና ምተማናጠላ እሞ እቲ ናይ ሩዋንዳ ናህሪ ወይ እቲ ናይ ሩዋንዳ ሕብረት ምፈሸለ ነይሩ ማለት እዩ። ስለዚ ልዕሊ ኩሉ ዝሃሰየና ንሕና ናይ ሩዋንዳ ምሕያል ወይ ናይ ሩዋንዳ ኣብ ፖዚሽን ምምፃእ ዘይኮነ ናይተን ካልኦት ጋንታታት ድኻም ስለ ዝነበረ ጥራሕ። ግን ክሳብ ክንደይ ሓይሎም ኣለዉ እቶም ተቐዳደምቲ? ኣብ ዝሓለፈ እዋናት ኣብ ንዘራረበሉ ዝነበርና ኣጋጣሚታት ወይ ብዛዕባ እቲ ሩዋንዳ ኣብ ዝህልወና ሓበሬታ ሲ፣ ሕጂ እዮም በዳህቲ ዝኾኑ ዘለዉ ሩዋንዳውያን። ክሳብ ከምዚ ዓይነት ነገራት እንድሕር በፂኦም እሞ እንድሕር ቆሪፆም ከዓ ዓቐበት ክድይቡ ክሳብ ምኽኣል እንድሕር በፂሖም እዚ ኣብ ብቕዓት ለውጢ ኣሎ። ክሳብ ክንደይ ተቐይሮም ኣለዉ ተቐዳደምቲ ሩዋንዳ ኣማኑኤል? ሕጂ ማለት ኣብ ዝኾነ ሓደ ብሓደ ብንራኸበሉ ሰዓት ርዱእ ነገር እዩ። ጠቕላላ ኣይቀርቡናን እዮም። ዋላ ኣብ ኣልጀርያ ዝነበረ ፀወታታት እንድሕር ርኢናዮ ሲ ሩዋንዳዊ ምሳና ጠቕላላ ኣይቀርብን እዩ ማለት እዩ ነይሩ። ርኡይ ነገር እዩ። ቀዳማይ ካልኣይ ሳልሳይ ኢና ንወፅእ ነይርና ማለት እዩ። ኣብቲ ሓደ ሓደ ኣብ ዝነበርናሉ ሰዓት ኣብ ኣልጀርያ። ኣብ ሰዓት እዚ ግን ፍሉይ ስልቲ ሒዞሞ ድመፁ እንታይ እዩ? ኣነ ከም ኣነ ሓደ ኤርትራዊ ማልያ ድገበረ ተፃዋታይ እንድሕር ከይዱ ክልተ ሰለስተ እዮም ምስኡ ዝኸዱ ማለት እዩ፣ ኣብ ጎልጎል ማለት እዩ። ኣብቲ ሰዓት እቲ ነቲ ተፃዋታይ ኣየብርይዎን እዮም፣ ኣብ ብረትኡ ኮይኖም እዮም ዝኸዱ። እንድሕር ከምኡ እንድሕር ኮይኑ ከዓ እቲ ተፃዋታይ ማለት እዩ ክስሕብ ኣይክእልን እቲ ኤርትራዊ ማለት እዩ። ሕጂ ከምዚ ስልትታት ሒዞም ይፃወቱ ነይሮም ማለት እዩ። ኣብቲ ንሕና ኣብ ዘየለናሉ ሰዓት ግን ኣጥቂዖም ይኸዱ ማለት እዩ። ሽዑ ንሕና ከዓ ናይ ግድን ኢና ንዖም ክንጎዮም ማለት እዩ። ኣብ ከምዚታት ሃልክታት ንኣቱ ነርና። እዚ ሕጂ እቲ ፍሉይ ናቶም ታሽሙ ዝሓንፀፅዎ ማለት እዩ። ከም ዝበልክዎ እውን ቀሊል ነገር ኣይኮነን ናይ ጃክ ኣበርክቶ። ሕጂ እውን ክደግሞ እየ ማለት እዩ። ቀሊል ኣበርክቶ ኣይኮነን ነይሩ ናቱ። ምክንያቱ ሲ ዝኾነ ይኹን ጌጋታት ሲ ቅድሚ ኩነታት ምፍጣሩ እውን እንተበልኩስ ምግናን ኣይኮነን፣ ይሕብሮም ነይሩ ማለት እዩ። ስለዚ ሲ ዝኾነ ጌጋስ ኣይጋገዩን ነይሮም ኣብቲ ፀወታ። እዚ ዝያዳ እሱ ይጠቕሞም ነይሩ ማለት እዩ። ከም ዝበልክዎ ከዓ ሓደ ካብ ጋንታ እንድሕር ወፂኡ፣ ካብ ጋንታና እንድሕር ወፂኡስ ክልተ ገለ ይሕዙኻ እሞ ዋላ ኣብሪኒ ኢልካዮም እውን ኣየብሩኻን እዮም። ክንድኡ 20 ገለ ኪሎ ሜተር ከዓ ሒዝካዮም ከዓ ክትከይድ ኣይትኽእልን ኢኻ። ምክንያቱ ኣብ መወዳእታ ዝገጥመካ ተፃብኦስ ትፈልጦ ኢኻ ማለት እዩ። ብከምዚ ተኣሽሙ ንገብር ነርና። ፅቡቅ፣ ዮናስ ትውስኾ ነገር ተሎ እዛ ኣልዒልናያ ዘለና ኣርእስቲ? እወ፣ ንሱ እዩ በቃ። ሕጂ ከምቲ ኣማኑኤል ዝበለካ ሳብ ብዙሕ ኣጋጣሚ ምስ ሩዋንዳ ንራኸብ ኢና ኣብ ካልእ ዙራት፣ ዋላ ትማል ትማል ሻምፒዮን ኣፍሪቃ ነይሩ ገለ ነይሩ። ግን እንድሕር እታ ሓንቲ ጋንታ መፅያ ዋላ ሓንቲ ክትገብሮ ትኽእል የላን። ሕጂ ዝያዳ ብልጫታቶም ሕጂ ኣብዚ ኣብ ዓዶም ስለ ዝኾነ እቲ ቲም ወርክ ሞራላዊ ሓገዛት ከዓ ነይሮም። ስእልካ መናውራ ሓንሳእ ንጎ መፂኦም ካናቴራ ህብዎም፣ ሓንሳእ ንጎ መፂኦም ቱታ ህብዎም፣ ሓንሳእ ሓድሽ ቸርኪ የምፅኦም ሽዑ ሕጂ ነቲ ተፃዋታይስ ንጎ ንጎስ የነቃቕሕዎ ነይሮም። ከምዚ ኢንጀክሽን ገብርሉ ነይሮም። በቃ ሕጂ ሞራል ነይርዎም። እዚ እዩ ነይሩ እቲ ፀወታኦም ኣብ ዓዶም ብምዃኑ። እቲ ድምፂ ህዝቢ ንገዛእ ርእሱ ነይሩ። ሓደ ብሓደ ድምፂ ናይ ብሓቂ እዮም ድንቕንቑ ካቶም ህዝቢ። ትስከፍ፣ ኣብ መኪና ኮንካስ ቤትሮኻ ኢኻ ትዓጽ። ምኽንያቱ እቲ ድምፂስ ገለ በቃ ክሕልፈካ ኣይክእልን እዩ። ብዝሒ ኣለዎም ገለ። ሕጂ ኩሉ ኩሉ ሞራል ሂብዎም እዩ። ጽቡቕ። ዝኸበርኩም ተዓዘብቲ፣ ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ዝሓለፈ ሰሙን ዝተዛዘመ ዙር ሩዋንዳ ንዘካየደቶ ውድድራትን ሓፈሻዊ ኩነታትን ኣመልኪትና ኢና። ምስ ኣሰልጣኒ ናይታ ጋንታ ዝነበረ ዮናስ ዘካርያስን ኣብቲ ውድድር ኣንበሳ ዓቐበት ዝኾነ ኣማኑኤል ገብረ እግዚኣብሄርን ዘተ ነካይድ ዘለና። ካብ ሕጂ ጀሚርኩም እቲ ናትኩም መድረኽ ክንከፍቶ ድልዋት ኢና። ቁጽሪ ቴሌፎናትና ከም ወትሩ 122454 ወይ ድማ 122474 እዩ። ደውሉ፣ ኣብ መስመር ኣለና። ሕቶኹም ወይ ርእይቶ ክቕበሉ ድማ ዮናስን ኣማኑኤልን ድልዋት ኣለዉ። ምናልባት እዛ ናይ ኣሰልጣኒኦም ነበር ናይ ጃክ ዘለዓልናያ ኣርእስቲ ትንክፍ እንተበልናያ ጽቡቕ እዩ። ብስፖርታዊ ዓይኒ ክንሪኦ እንከለና ማለት ዓርኪ ኤርትራ እዩ ክትብሎ ትኽእል ኢኻ። ኣብዚ ኤርትራ እውን ሰንተር ናይ ምኽፋት ሓሳብ ኣለዎ። ብዙሕ ነገራት መላለስ እዩ፣ ብዛ ዓዲ ብዙሕ ነገር ከስልጥ ፍትን ኣሎ። ክትዛረቦ ይትኽእል እንዲኻ ዮናስ? ማለት ቻት ትገብር ኢኻ፣ ትዕልል ኢኻ ማለት እየ። ካብ ዝገርመካ ከምዚ ቆልዓዊ ባህርያት ዘለዎ እዩ ዝስማዓካ። እንድሕር ስዒርናዮም ብጣዕሚ እዩ ድሓርቕ። ሰላም ከይበለና ኸይድ። እንድሕር ስዒርና ኸዓ ከምዛ ኣላ ፋቻ መፂኡ እንኳዕ ሓጎሰኩም፣ እንታይ ክንተሓጋገዘኩም፣ እንታይ ክንገብረልኩም እብለካ። እዚ ከምኡ ዓይነት ባህርያት እዩ ዘለዎ ጃክ ናይ ብሓቂ። ደሓር ኣብቲ ዓዲ ዝረኽቦ ዘሎ ሓለፋታት ናይ ሰንተር ዋላ ካብቶም ሰበ ስልጣን እውን እቲ ሸውስ ይረኣየካ እዩ ብሓፂሩ። ሕጂ ኣብ ሃገርና ከምኡ ዓይነት ታሽሙ ኣይረክብን እዩ። ከምኡ ዓይነት ፋሲሊቲ ኣይረክብን እዩ። ከምኡ ገፅ እውን ኣይረክብን እዩ። ስለዚ እቲ ዘለዎ ከምኡ ክገብርስ ናይ ግድነት እዩ። ምክንያቱ እታ ቀዳመይቲ ጋንትኡ እሳ እያ። እቲ ዝዓበየ ሰንተር ኣብኡ እያ ሃኒፅዎ ዘሎ። ንዓና ምናልባሽ ብዘይ ኤርትራውያን ክኾነሉ ስለ ዘይክእል ናባና ይፀጋጋዕ ኣሎ እምበር፣ ኣነ 100 ብ100 ንኤርትራ ስለ ዝደለያ ወይ ናባና መፂኡ ሰንተር ክገብር ክዕቢ ስለ ዝደሊ ኣይመስለንን። ኣነ ናተይ ትንታነ ኣይመስለንን፣ ኣይኮነን ከዓ። እዚ ሰብ እዚ ዝያዳ ናስ ኣብ ረዋሕ እወ፣ ምክንያቱ ወላ ኣብ ብዙሕ መርበባት ሓበሬታ ከተንብብ ከለኻ፣ ብፍላይ ካብዚ ምብራቕ ኣፍሪቃ፣ ካብ ኣፍሪቃ ሙሉእ እውን ክትብል ትኽእል ኢኻ፣ ንእግርን ሓንጎልን ሓዊሶም ኣብ ቅድድም ብሽክለታ ዝፃወቱስ ኤርትራውያን ጥራይ እዮም ተባሂሉ ይግለጽ እዩ። ምናልባት ከምዚ ክትገልጽዎ ጸናሕኩም እግሪ ሰሪሕሎም ክኸውን ይኽእል እዩ ኣብ ሩዋንዳ ብልምምዳት። እታ ርእሲ ወይ እቲ ብሓንጎል ምጽዋት ስለ ዝተሰኣነ ክኸውን ይኽእል እዩ። ቀጻሊ እግሪ እግሪ ተቐዳደምቱ እናኸደ ሓበሬታ ዘመሓላልፈሎም ዝነበረ መስለኒ። ናተይ ርእይቶ ዮናስ። ልክዕ ንሳ በቃ ኣብ ፀወታ ብጣዕሚ እዮም ዘሸግርዎ እቶም ተፃወትቲ። ፀወታ ኣየንብቡን እዮም። ኢልዎም ኣትዩ ከማን እንድሕር ዘይገበርዋ ብጣዕሚ ይድሓር። ከም ስርዓት እዩ ድቕየር። ሕጂ ነዚ ሲስተም እዚ ስለ ዘንበበ እዩ ክልተ ኣሰልጠንቲ ካብ ሳውዝ ኣፍሪቃ ይምፅሎም፣ ሓደ ካብኡ ገይሩ እዩ፣ ሰለስተ ኣሰልጠንቲ ገይሩ። ንሱ ከም ኦፊሻል ጀነራል ናታ ኣሰልጣኒ እዩ ነይሩ ክትብል ትኽእል። ሕጂ እዚ ኣብ ርእሶም ርእሱስ ምስኦም ነይራ ኣብቲ ማእኸል። ሞቶ ገይሩ ልክዕ ተፀጊዑ ካሜራማን ንስእል፣ እቲ ከዓ ብምሉእ እቲ ሓበሬታ ይህብ። ንተፃወትና ከማን ኣይስከፍን እዩ ነይሩ። ከም ዝገብረና ኣሎ፣ ከም ዝገብረና ምስ መን ኢና እሞ ክንዛረበሉ? ኦፊሻል ድብል ወግዓዊ ተኣሽሙ ገይሩ፣ ዓባይ ጋዜጣ ተኣሽሙ ዝፅዒኑ። ዋላ ሓንቲ ክትብሎ ኣይትኽእልን ኢኻ። ትዛረቦ ግን ስሒቕካ እዩ ዝኸይድ። ዋላ ሓንቲ ተኣሽሙ ኣይበካን። ግብረ መልሲ እውን ኣይበካን። ጽቡቕ። ኣማኑኤል፣ ትዕዝብትኻ እንታይ ክሓትት ደልየ፣ ክሳብ ክንደይ ህዝቢ ሩዋንዳ ኣብ ቅድድም ብሽክለታ ፍቕሪ እናሕደረ መጽእ ኣሎ? ኣብ ዝሓለፈ ቅድሚ 2-3 ዓመት ትኸውን ብዛዕባ ቅድድም ብሽክለታ ሩዋንዳ ንዘራረበሉ እዋንሲ፣ ዋላ ብዝሒ ተቐዳደምቲ እውን ካብ ዓሰርተታት ዝሓልፍ ኣይነበረን። ናይ ውድድር መድረኽ እውን ውሑድ እዩ ነይሩ። ኣብዚ እዋን እዚ ግን ህዝቢ ሩዋንዳን ኣብ ብሽክለታ ዘለዎ ፍቕርን ከመይ ይመስል? እንታይ ፍሉይ ትዕዝብቲ ኣለካ? ናይ ብሓቂ ማለት ካብ ዓመት ናብ ዓመት ዳርጋ 3 ዓመት ገይሸ ኣለኹ ማለት እዩ ንሩዋንዳ። ኣብዛ ናይ መወዳእታ ዝገሽኩላ ሰዓት ማለት እዩ፣ ናይ ብሓቂ እቲ ፍቕሪ ልዑል እዩ። በቃ እንድዒ ክገልጾ ኣይክእልን እየ ማለት እዩ። ብጣዕሚ ፍሉይ ስምዒታት ኣለዎም። ዋላ እቶም ተፃወትቲ ዳርጋ ብምሉኦም ይፈልጥዎም እዮም ደቂ ዓዶም። ዋላ ንደቂ ዓዶም እንደይኮነ ከማንሲ፣ ዋላ ንበዓል ዳንኤል ገለ ከይተረፈ፣ ንበዓል መርሃዊ፣ ኩሎም ናትናኤል ገለ እሱ የብልዎ እዮም፣ ይፅውዕዎም እዮም። ኣበይ ኣለዉ እቶም ተፃወትትኹም ኣይመፁ እንዲዮም ገለ ዝዓይነቱ ማለት እዩ። ዋላ ኣብቲ ቾርኪት ዝገበርናሉ ሰዓት ከዓ መግለፂ የብሉን ማለት እዩ። ዋላ ናቶም ተኣሽም ዘይኮነሲ፣ ዋላ ነቶም ተፃወትቲ ዘይኮነ ሞራል ዝኾነካስ፣ ዋላ ነዘይ ወዲ ዓዲ እዩ ማለት እዩ ሞራል ድህበካ። ምክንያቱ ቋንቋኦም ኣይትፈልጦምን ኢኻ፣ ሆ ጥራይ ክብሉ ኢኻ ትሰምዖም ማለት እዩ። ኣብ ከምዚ ኩነታት ካሊእ እዩ እቲ ስምዒታትካ ዝትስእ ማለት እዩ። ሕጂ ብጣዕሚ ፍሉይ እዩ ድድይብ ደሎ እቲ ተኣሽሙ። ጽቡቕ፣ ዮናስ። ናይ ብሓቂ ኣብኡ ሕጂ እቲ ዘሐጉሰካ ይሰርሑ ከም ዘለዉ ዝረኣየካ፣ ትማልስ ሸሞንተ ሰባት እዮም ነይሮም። ዓሚ ሰንተር ዝነበርናሉ እዚ 15 ሰባት ጥራሕ እዮም ነይሮም። ከም ናይ ሙሉእ ሩዋንዳ ተቐዳደምቲ። ካብ ሙሉእ ሩዋንዳ ተቐዳደምቲ። ብሽክለታ ናይ ኮርሶ ክሪኡ ከለውስ ብጣዕሚ እዮም፣ በቃ ሓደ 1000 ዝኾን ሰብሲ ነታ ብሽክለታ ክርኢ ይድእከብ። ሕጂ ስጋዕ ክንደይ ኣፍልጦ የብሎምን። ሕጂ ግን ኣብዚ ሰዓት እዚ ዘሐጉሰካ ኣዝዮም ብዙሓት ንኣሽቱ ተፃወቱ ኣለዉ። ኣንደር 23 ብዙሓት ብዙሓት ኣለዉ። እሱ ጥራሕ ዘይኮነ ኣብ ማውንቴን ባይክ ፀቒጦም ዝሰርሑ ኣለዉ፣ ኣብ BMX ከማን። ሕጂ ኣብቲ እንዳ ኮርሶ ጥራሕ ዘይኮነስ ብሰለስተ ዓውዲ ይብገሱ ኣለዉ። ኣዝዮም ንኣሽቱ በላሕቲ ዝበዝሑ ተፃወትቲ ናይ ሩዋንዳስ ኣንደር 23 እዮም። ሕጂ ኣብ መፃኢ ስጋዕ ክንደይ ነዊሕ ጉዕዞ ክጓዓዙ እዮም ወይ ስጋዕ ክንደይ ለውጢ ክገብሩ እዮም ዝረኣየካ ነገር እዩ። ዋላ እሱ እውን ኣብ ርእሲኡ እንድሕር እቲ ብዝሒ ህዝቢ ርኢኻዮ ሕጂ እንድሕር እቲ ፍቕሪ ናይ ብሽክለታ ከም ዝደለዎ እንዳተኣታተወ ከይዱ ኣብ ሓፂር ግዜ ኣዝዮም ብዙሓት ተፃወትቲ ክረኽቡ ተኽእሎታት ኣለዎም ማለት እዩ። ጽቡቕ። ሓደ ካብቲ ኣብዚ ውድድር እዚ ዝዓተርናዮ ዝበለጸ ሽልማት፣ ምናልባት ቴሌፎን ኣለና ክንቅበል እሞ ድሕሪኡ ናብ ሕቶኹም ክንምለስ። ሃሎ። ሃሎ። መርሓባ፣ ሰምዓካ ኣለኹ፣ መን ክብል? ሃሎ፣ መን ክብል? ሰምዓካ ኣብርሃም በሃል። መን ኢልካኒ? ኣብርሃም። ኣብርሃም፣ ቀጽል። እወ። መጀመርያ እንኳዕ ደሓን መጻእኩም ዓሊና። እንኳዕ ደሓን ጸናሕኩም። እዛ ሃገራዊት ጋንታ ንሩዋንዳ ገሻ ዝነበረት ጋንታ ሲ ዳርጋ ድልድልቲ ጋንታ እያ ዘይመጣ። ድሓር እቶም እቲ ቀንዲ ብልጫ ናታ ከዓ ኣብ ሓደ ጋንታ ምዕባይ እዮም። እቶም ተቐዳደምቲ፣ እቶም ኣርባዕተ ተቐዳደምቲ ሲ ኣብ ሓንቲ ጋንታ ዝዓበዩ ተቐዳደምቲ እዮም። ብቐሊሉ ክናበቡ ዝኽእሉ ተቐዳደምቲ እዮም ነይሮም። ሕጂ ኣነ ኣብዚኣ እንታይ ርእይቶ ኣላትኒ? ኣብ ሓደ ጋንታ ዝዓበዩ ተቐዳደምቲ ሲ ንምንታይ በቲ ንዕኦም ዘዕብዮም ኣሰልጣኒ ክከይድ ዘይከኣለ? ካልኣይ፣ ነቲ ናይ ሩዋንዳ ዙር ተደጋጋማይ ግዜ ዝኸደሉ ዝነበረ ሳምሶም ይመስለኒ። ሳምሶም ዳርጋ ኣድሚዑሉ እዩ ዝምለስ ነይሩ ነዚ ውድድር እዚ። ነቲ ቅርፂ መሬት ብግቡእ ዝፈልጦ ኮይኑ ይስማዓኒ። ኣስቤኮ እያ ተጓዒዛ ነይራ ዝሓለፈ ቅድሚ 2 ዓመት ኣብዚ ውድድር ተዓዊታ ነበር። ኣብቲ እዋን እቲ ንበዓል ዳኪብ ናይ ሳውዝ ኣፍሪቃ፣ ንበዓል ሜንቴዝ ናይ ሳውዝ ኣፍሪቃ ዝነበሩሉ ግዜ ስዒራ እያ ቀዳመይቲ ወፂኣ። እዚኦም እዮም ነይሮም ደቡብ ኣፍሪቃ ዝሓቆፈት። ሩዋንዳ እውን ኣብዚ እዋን እዚ እታ ጋንታ ካብዚ ሕጂ ዘላቶ ብዙሕ ዝተፈለየት ኮይኑ ይስማዓኒ። ኣብዚ ውድድር እዚ ግን ዳርጋ የናስ ዝሰንደደ ኮይኑ ይስማዓኒ። ክርዳእ ከሎ ንዓይ ትማሊ ኣብ ሬድዮ ተኸታቲለ ነይረ። ንሩዋንዳውያን ኣብ ዓዶም ምስዓር ማለት ዘይሕሰብ እዩ ይብል ነይሩ ትማሊ። ይሰዓር እምበር ንሕና ኢና ክንሰዓር ዘይንኽእል ከም ግቡእ። ኣብ ኣፍሪቃ ዝለዓለ ዝዓበየ ኢድ ዘለና ኤርትራውያን ኢና ኣብዚ ውድድር እዚ። ስለዚ ኣብ ናይ ትማሊ እዚ ቃለ መጠይቕ ቁሩብ ኣሰኪፍሃና እዩ። ኣብ ዓዶም ንሩዋንዳ ምስዓር ዘይሕሰብ እዩ ኢልዋ እሞ ንሕና ኢና ክንሰዓር ዘይግብኣና በሃላይ ኣነ። ፅቡቕ ኣብርሃም። ካልእ ተወሳኺ ርእይቶ ኣለካ? ኣለኒ። ድሕሪ ምሳ በል ሕፅር ሕፅር ኣቢልካ እቲ መድረኽካ ንካልኦት ክንከፍቶ መታን። ተረዲኡ። ኣራይ ኣብርሃም፣ ብዝኾነ ስለቲ ደው ኢልካ ምስታፍካ ኣዚና ኢና ነመስግን። የቐንየልና። ናባኻ እዩ ዮናስ። እቲ ኩሉ እሱ ዝሓተቶ ንዓይ ዝምልከት ሕቶ ኣይኮነን። ምክንያቱ ንሃገራዊ ፌደሬሽን እዮም። ስለምንታይ ንዓይ መሪፆምኒ ሃገራዊ ፌደሬሽን? ምናልባሽ ኣብርሃም ከም ዝመስለኒ እየ ክዛረቦ ንኣብርሃም። ኖ፣ ኖ፣ እቲ ስኻ ሕጂ ሕቶ ክንሪኦ ከለና ሲ፣ ስኻ ክትምልሶ ዝግባኣካ ኣሎ፣ ስኻ ክትምልሶ ዘይብልካ ኣሎ። ንኣብነት ሲ፣ ስለምንታይ እዩ ሳምሶም ዘይከደ እንድሕር ኢሉ፣ እዚ ንዮናስ ኣይምልከትኒ። ሕጂ ብተን ንዓኻ ተኪሩ ዝሓተተን ሕቶታት። እቲ ንዓይ ዝምልከት ሕቶ እንድሕር ኮይኑ፣ እታ ናይ ትማሊ ምስ ሬድዮ ንማ ዝገበርካያ ገለ ይብል ኣሎ። እወ፣ ሕጂ እውን ክደግማ እየ። ደይሕሰብ እንዳኾነ ይመጽእ ኣሎ ኢለ። ምክንያቱ ንሕና ስጋዕ ሕጂ ኣብ ዙር ኤርትራ ብዝተኻየድና ሓንቲ ዓመት ኢና ተሳዒርና። ንሳ ከዓ ንእሽተይ ጌጋ ዝነበረት እያ። ኣብ ዓድና ስለ ዝኾነ ብልጫታትና ኣንቢብና። እዞም ተፃወትቲ እዚኦም ከዓ ካብ መዓልቲ ናብ መዓልቲ እንዳዓበዩ ይመፁ ኣለዉ። ጉዳይ ንሕና ክንስዕሮም ንኽእል እንድሕር ኮይንና፣ ከምዚ ክብለካ ዝፀናሕኩ ዓንተወይ፣ ንዓና ኮንትሮል እንዳገበሩ ስለ ዝመፁ ዘለዉ፣ 15 ሰባት ምስ ሓሙሽተ ሰባት ገጢምና ክንዋፅኦ ኣይንኽእልን ኢና። እንድሕር ትሕቴና ኮይኑ ብቕዓቶም ክንዋፅኦ ንኽእል ኢና። ብቕዓቶም ኣባና ደረጃ እንዳደየበ እንድሕር መፅእ ኣሎ ኮይኑ ግን ምስ ብልጫኦም፣ ምስ ዓዶም፣ ምስ ብዝሒ ህዝቦም ብኸመይ ደረጃ ክንስዕሮም ይደሊ ኣሎ ኣብርሃም ማለት እዩ። ስለዚ ኣብርሃም፣ ምናልባሽ ተመሊስልካ ክኸውን ተስፋ እገብር። ፅቡቕ፣ ቴሌፎን ኣለና ክንውስኽ። ሃሎ። ሄሎ። መርሓባ፣ ሰምዓካ ኣሎ። ኦኬ፣ ሳሙኤል ይበሃል። ሳሙኤል ካበይ? ካብ ኣስመራ። ሳሙኤል ካብ ኣስመራ፣ ቀፅል። እዚኣ ናይ ዮናስ ሓቶ ደልየ። ሰምዓካ ኣሎ። እዚኣ 15 ገለ ዝብላ ዘሎ ሲ፣ ዋላ እንድሕር ርኢናያ እዚኣ ኦል ኣፍሪካን ጌምስ ወዲ ሩዋንዳ እዩ ተዓዊቱላ ሓዲሹ። እዋ። ማለት ኩሎም ተፃወትና ከለዉ ስዒሩ። ኣይ ቲንክ ናይ ቴክኒክ ጉዳይ ይመስለኒ። ሕጂ ሲ ዋላ እቶም ሽዱሽተ እዮም ነይሮም ከማን። ሕጂስ ኣብ ኣኻ ቁርሲ ሕመድ ከመይ እያ እዚኣ ነገር ትኣምን? እወ፣ ሕጂ ብሓፈሻ ከም ኣፍቀርቲ ስፖርት፣ ከም ስፖርት፣ ኣብ ስፖርት ምስዓርን ምዕዋትን ዘሎ ይመስለኒ። ሕጂ ክንቅበሎ እውን ኣለና ኣብ ገለገለ ኣጋጣሚታት ሲ፣ ንኣብነት፣ ኣነ ሕጂ ብብዙሕ ነገራት ክሪኦ ከለኹ ሲ፣ ካብ ዝሓለፈ 3 ዓመት ሩዋንዳ ኣብ ቅድድም ብሽክለታ ዘካይድዎ ዘለዉ ወፍሪ ልዕሌና እዩ እውን ኢልካ ክትዛረበሉ ትኽእል ኢኻ። ሕጂ ክንቅበሎ ኣለና፣ ልዕሌና ሰሪሖም ኣብ ብቕዓትና መፂኦም ክንብል ንኽእል ኢና። ኣማኑኤል ትውስኾ ኣለካ ድዩ? ምናልባት ከም ተቐዳዳማይ ስኻ ምስኦም ስለ ዘለኻ። ኖ፣ ናይ ብሓቂ እዩ። ማለተይ ሲ፣ ዋላ ካሊእ ይትረፍስ ኣብዛ ዝተፃወትናያ ፀወታስ ሓድሽ ስፖንሰር ሒዞም እዮም መፂኦምና ማለት እዩ። ተን ሳይክሎም፣ ዋላ ናይ ክሮኖ ሳይክሎም ክትርእየን ከለኻ፣ ዋላ ሮድ ሬስ ሳይክሎም ክትርእየን ከለኻ ሲ፣ ብጠቕላላ ምስቲ ናትና ዘይዳረጋ ማለት እዩ። ዋላ እቲ ንብረቶም ሓድሽ እዩ። ካሊእ ይትረፍሲ ኣብ ሳይክልስ ንእሽተይ ሞራል ይደልየካ ማለት እዩ። ሕጂስ ነዚ ማሊኦም እዮም መፂኦምና ማለት እዩ። ኣብ ብቕዓቶም ከ? ኣብ ብቕዓቶም እውን ይቕየሩ ኣለዉ፣ ዝያዳ ይቕየሩ ኣለዉ ማለት እዩ። ከም ዝበልክዎ ማለት እዩ። ተወሳኺ ከዓ፣ ርእሲ፣ ከም ዝበልካዮ ርእሲ ይድጎሎም ነይሩ፣ ርእሲ ከዓ ብመን ሽሙ ረኽብዎ ነይሮም ማለት እዩ። ፅቡቕ። ክሳብ ቴሌፎን ዝድወለና ምናልባት እቲ ዝበለፀ ሽልማት ካብ ተቐዳደምቲ ኤርትራ ዝዓተርካ ኣማኑኤል እንዲኻ፣ እቲ ኣንበሳ ዓቐበት ክሳብ ክንደይ ሓያል ስራሕ ሓቲቱ እዚ ውፅኢት እዚ? ማለት ቀሊል ታሽሙ ኣይሓተተን ማለት እዩ። ብጣዕሚ ካብ በይነይ ጥራይ ዶ ኣይኮነስ፣ ኣርባዕቲኦም ከይተረፈ እቶም ተፃወትቲ ደቂ ጋንታይ ማለት እዩ፣ ዝያዳ ይሰርሑለይ ነይሮም ማለት እዩ። ሙሉእ መዓልቲ ንዝሃደመ ተፃዋታይ ክትእክብ ኣለካ ማለት እዩ። ኣብ ሓንቲ ፀወታ 160 ኪሎ ሜተር እንድሕር ኮይና እታ ፀወታስ፣ ሓደ ሓሙሽተ ገለመታት ናይ ዓቐበት ፖይንት ዝርከበሉ ማለት እዩ፣ ካታጎሪታት ኣሎ ማለት እዩ። ኣብዚ መንጎ እዚ ዝኾነ ተፃዋታይ ክሃድመካ የብሉን፣ ንዕኡ ክትጥርንፎ ክትክእል ኣለካ። ኣብ ከምዚ ሰዓት ከዓ በይነይ ዝገብሮ ነገር ዋላ ሓንቲ ነገር የለን ማለት እዩ። ብደቂ ጋንታይ ተሓጊዜ ነቶም ተፃወትቲ ንእክቦም ነርና ማለት እዩ። ኣብ መወዳእታ እያ ናብቲ 1 ኪሎ ሜተር ገለ ክተርፎ እየ ዝያዳ ንዓይ ስራሕ ዝገድፉለይ ነይሮም ማለት እዩ። ኣብ ከምዚ ኩነታት ናይ ብሓቂ ዓቢ ዓቢ ጻዕሪ ሓቲቱ ማለት እዩ ነዚ ነጥቢ እዚ ንክእከብ። ዮናስ እንታይ ትውስኸሉ ኣብዛ ናይ ዓቐበት? እሱ እዩ ከምቲ ኤማ ክብለካ ዝጸንሐ፣ እቲ ዓወታትና ናይ ብሓቂ ንኣማኑኤል ክንዕቅበሉ እንድሕር ኮይና ጋንታ ተወፍያ ሰሪሓትሉ። ኣማኑኤል በይኑ ዘምጽኦ ዓወት ኣይኮነን። ምኽንያቱ ኣማኑኤል ኩሎም ኣብ እግሪ ዓቐበት ኣታክ ክገብሩ ዝኽእሉ ነበሩ፣ ጋንታና እዮም ኮንትሮል ዝገብሩ፣ ኮንትሮል ዝገብሩሉ እሞ ኣብ መጨረሻ ኣብ ስፕሪንት ከዓኒ ንዑ ይገድፎ፣ ኣማኑኤል ተሲኡ ይኸይድ። ናይ ኣማኑኤል ነጥቡ ካልኦት ካልኣይ ሳልሳይ ኣትዮም መታን ከየጽብብሉ ከዓኒ ናይ ግድነት መትከል ወይ ተስፎም ነቲ ነጥቢ ክዓጽውሉ ከም ዘለዎም ጌርና ኢና ንሰርዖ ነርና። ልክዕ ከምቲ ተባህሎ እናገበሩ ከዓኒ ኣብ መጨረሻ ተስፎም ንዕኡ ክዓጽወሉ ክዓጽወሉ ክብል ተስፎም ከማን ኣብቲ ናይ ካልኣይ ደረጃ መጺኡ ማለት እዩ። ዋላ እቲ ጠዓሞስ ተስፎም ኣይሓልፎን እዩ ነይሩ ንኣማኑኤል። ናይ ግድነት ኣማኑኤል ኣቱ፣ ድሓር ብድሕሪኡ ተስፎም ኣቱ። ኣብ መጨረሻ እቲ ናይ ተስፎም ነጥቢ ምስ መጸ ከዓኒ ገምጢልናያ ማለት እዩ። ተስፎም ናይ ካልኣይ ደረጅኡ ንኸውሕስ ንተስፎም ቀዳማይ ንኣማኑኤል ካልኣይ፣ ንተስፎም ቀዳማይ ንኣማኑኤል ካልኣይ እናገበርና ከዓ እታ ናይ ተስፎም ናይ ካልኣይ ነጥቢ ኣውሒስናያ። ስለዚ እቲ ናይ ቀዳማይ ናይ ካልኣይ ነጥቢ ዝረኸብናዮስ ብናይ ቲም ወርክ ናይ ጋንታ ኮይኑ ከምዚ ዝበልኩኻ ዓይነት ሲስተም እናተፃወትና። ፅቡቕ። ምናልባት ሓደ ካብቲ ከም ፀገም ዝጥቀስ ዋላ ኣብ መርበባት ሓበሬታ ናይ ሩዋንዳ ዝነበረ ንካልኦት ተቐዳደምቲ ግዳይ ይገብሮም ኣሎ ኢሎም ዝገለፅዎ ዝነበረ ዝናብ እዩ። ክሳብ ክንደይ መሰናኽል ነይሩ? ዋላ ገለገለ ዝጎደለኩም ነገራት እውን ነይሩ በሃል እዩ። ንኣብነት ምስ ማይ ዝኸይድ ዓይነት ጎማ ጽዒንኩም ከይድኩም ዲኹም? በዚ መንፅር ዮናስ ናትካ ሓላፍነት ይመስለኒ። እወ፣ ሕጂ ኩሉ ንሱ እዩ። ይጎድለካ እዩ ማለት 100 ካብ 100። ክሳብ ክንደይ ከቢድ ዝናብ እዩ ነይሩ መጀመርያ? ብጣዕሚ ካብ መጠን ንላዕሊ። ምስቲ ቁልቁለት ምዃኑ ዓቐበታት ምህላዉ ክንድኡ ዓይነት ዋላ ማይ እንድሕር ጥብጥብ ኢልካ ከማንሲ ናይ ምሽርታት ተኽእሎ ኣሎ። ኣብዚ ግን ልዕሊ ፍርቂ ሰዓት እንተወሓደ ልዕሊ ፍርቂ ሰዓት ማይ ይሃርመካ። ሓደ ሓደ ግዜ ተፃወትቲ ነንሕድሕዶም ክረኣይሉ ኣብ ዘይክእሉ ደረጃ ይበፅሑ ነይሮም ብዝናብ ማለት እዩ። ሕጂ ኣብዚ ዕጥቅታት የድልየካ። ናይ ማይ ጎማ ኣሎ፣ ስፔሻል ዌዘር ክላይመት ዝብል ሸተት ዘየብል። እቲ ዕጥቂ ንገዛእ ርእሱ፣ ዕጥቂ ናይ ሃገራዊት ጋንታና ኣብቲ ቀዳማይ ደረጃ፣ ምስቲ ቀዳማይ ደረጃ ኳሊቲ ዝስራዕ ኣይኮነን። እዚ እውን ንገዛእ ርእሱ ቁሪ ናይ ምስሓብን ዘይምስሓብን፣ ሃገራዊት ጋንታና ሬንኮት ቁሪ ኣብ ድብርትዓ ሬንኮት ኣብ እትደልየሉ ግዜ ነናይ ክለቦም ዝተሓናፈፀ ሬንኮት እዮም ዝኽደኑ። እዚ እውን ንገዛእ ርእሱ ነታ ምስሊ ናይ ሃገራዊት ጋንታ ቁሩብ ኣፍኩስ የብሎ ማለት እዩ። እዝን ከም ዝመሰለ ነይሩ። ክሳብ ክንደይ ተመኪቱ እዚ ቁሪ እዚ ማይ እዚ ኣማኑኤል? ማለት ናይ ብሓቂ ብዛዕባ ማይ እንድሕር ኮይኑ ብምሉአን ፀወታ ሸሞንቲአን መዓልቲ ተሃሪምና ኢና ማይ ማለት እዩ። ዝኸፍአ ከዓ ኣብቲ ክውድእ እንዳቐረበ ከሎ እቲ ፀወታታት ማለት እዩ ዝያዳ ብርቱዕ ማይ ይሃርም ነይሩ። ኣብ ገለ ኣጋጣሚ ኣብ ቁልቁለት ይረኽበካ ከባቢ 80 90 ኣብ ሰዓት እንዳኸድካ ከለኻ ማይ ክሃርመካ ከሎ እቲ ስፒድ ተሓዊስዎ እቲ ማይ ዳርጋ ናብ በረድ ገፁ እዩ ተለዊጡ ናብ ነብስኻ ዝዓልብ ማለት እዩ። ማዕረ ክንደይ ቃንዛታት ኣለዎ ገለ። ካብኡ ዝኸፍአ ከዓ እቲ ናይ ጎማ ሕቶ ማለት እዩ። ዳርጋ ቀዳመይቲ ቀዳምን ሰንበትን ኣነ ከም ኣብ ደቂ ጋንታይ ብልክዕ እዩ፣ ልክዕ ከምቲ ናተይ ፀገም ነይርዎም ማለት እዩ። ተወሳኺ ከዓ ብዛዕባይ እንድሕር ክዛረብ እንተኮይነሲ ቀዳምን ሰንበትንስ ብሰንኪ ናይ ማይ ጎማ እየ ከሲረ እየ ማለት እዩ። ቀዳም ድሒረ ኣትየ ማለት እዩ። ከባቢ 20 ደቂቕ ገለ ድኸውን እየ ድሒረ ኣትየ ካብቲ ቀዳማይ ዝሰዓራ ማለት እዩ። ኣብ ሰንበት እንድሕር ኮይኑ ከዓ ኣብ ስካቶ ገይረ ኣብ ዝኸድኩሉ፣ ሃዲመ ኣብ ዝኸድኩሉ ሰዓት እየ ሸተት እያ ተብለኒ እታ ሳይክል ማለት እዩ። ዋላ ሓንቲ ክገብር ኣይክእልን እየ፣ ኣንጎሎ ክጥወ ኣይክእልን እየ። ፍሬኖ ሒዘ እየ ተጸብዮ ነቲ ሩዋንዳዊ ማለት እዩ። እሱ ሓሊፍኒ ብድሕሪኡ ቀስ ኢለ ማለት እዩ ነቲ ፀወታ ወዲኤዮ። ምክንያቱ ናይ ነብሰይ ተኣሽሙ ከብል ኣለኒ ማለት እዩ። ሕጂ ሲ ማራ ከቢድ ፀገም ነይርና ማለት እዩ ብዛዕባ ነቲ ናይ ማይ ዝኸውን ዕጥቅታት ብጣዕሚ ዋላ ሬንኮት ከም ዝበሎ ነናይ ጋንታና ሬንኮት ኢና ንገብር ነርና። ዝተፈላለየ ሕብርታት ሒዝካ ኢኻ ትኣቱ ናብ ፀወታ ገለ ዋላ ነቲ ምስሊ ናይታ ባንዴራ እውን ዝድውን ማለት እዩ። ብጣዕሚ ከቢድ ፀገም ነይርና ኣብ ከምኡ። ፅቡቕ። ምናልባት ዝምልከቶ ኣካል ከዓ ሰሚዕና ክኸውን፣ ሰሚዕኩም ክኸውን፣ መልእኽቱ ተቐቢሉ ክኸውን ተስፋ ንገብር። ክልቴኹም ስለቲ ብስቱድዮና መፂኹም ዝሃብኩምና ሓበሬታ ብሽም ተዓዘብቲ ኣዝየ ዘመስግን። የቐንየልና። ዝኸበርኩም ተዓዘብቲ፣ ናይ ሎሚ ናይ ቀዳም ትንታነ ስፖርት ቅድሚ ምዝዛምና ናይ ዘሎ ንጥፈታት ስፖርት ናይ ግጥማት ኩዕሶ እግሪ ኤውሮጳ ክንድህስስ። ግጥማት ፕሪምየር ሊግ ዓዲ እንግሊዝ ከምኡውን ሰሪኣ ኢጣልያ፣ ላሊጋ ስጳኛ ሎሚ እውን ቀዳምን ሎሚ ቀዳምን ጽባሕ ሰንበትን ክቕጽል እዩ። ሎሚ ኣብ ፕሪምየር ሊግ እንግሊዝ ቦርንማውዝ ምስ ኤቨርተን፣ ኣስቶን ቪላ ምስ ዋትፎርድ፣ ክሪስታል ፓላስ ምስ ኒውካስል፣ ማን ሲቲ ምስ ሳውዝሃምፕተን፣ ሳንደርላንድ ምስ ስቶክ፣ ሌስተር ሲቲ ምስ ማን ዩናይትድ። ኣብ ላሊጋ ባርሳ ምስ ሪያል ሶሴዳድ፣ ኣትለቲኮ ማድሪድ ምስ ኤስፓኞል፣ ማላጋ ምስ ግራናዳ። ኣብ ሰሪኣ ቶሪኖ ምስ ቦሎኛ፣ ሚላን ምስ ሳምፕዶርያ። ጽባሕ ድማ ፕሪምየር ሊግ እንግሊዝ ቶተንሃም ምስ ቸልሲ፣ ዌስትሃም ምስ ዌስት ብሮም፣ ሊቨርፑል ምስ ስዋንሲ፣ ኖርዊች ምስ ኣርሰናል። ኣብ ላሊጋ ጌታፈ ምስ ቪያሪያል፣ ኤባር ምስ ሪያል ማድሪድ፣ ራዮ ቫየካኖ ምስ ኣትለቲክ ክለብ፣ ሴቪያ ምስ ቫሌንሽያ። ኣብ ሰሪኣ ድማ ኬቮ ምስ ኡዲኔዘ፣ ሮማ ምስ ኣታላንታ፣ ኢምፖሊ ምስ ላትሲዮ፣ ፓሌርሞ ድማ ምስ ጁቬንቱስ ክጋጠማ ምዃነን በዛ ኣጋጣሚ ንሕብር። ስለቲ ምክትታልኩም ኣዚና ነመስግን። ዝመጽእ ሰሙን ኢና ክንራኸብ። ክሳብ ሽዑ ደሓን ቀንዩ።